ኖርወይ ንሽዱሽተ ኤርትራውያን ዜግነት ብምሕዳግ ካብ ሃገራ ክትሰጉ ከም ዝወሰነት ተገሊጹ። እዚ ዕላዊ ኮይኑ ዘሎ ድማ ክፍሊ ኢሚግሬሽን ኖርወይ ንሽዱሽተ ኤርትራውያን ዝነበሮም ናይ ኖርወይ ዜግነት ብምሕዳግ ካብታ ሃገር ክሰጉ ከም ዝወሰነ ንማዕከን ዜና ቢቢሲ ብጽሑፍ ድሕሪ ምርግጋጽ እዩ። እዚ ስጉምቲ እዚ ዝውሰድ ዘሎ ድማ እዞም ሕጂ ዜግነቶም ተሓዲጎም ዘለዉ ሽዱሽተ ኤርትራውያን ኣብ ግዜ ሕቶ ዕቕብኦም ዝሃብዎ ቃልን ድሒሮም ዘርኣይዎ ተግባርን ተገራጫዊ ኮይኑ ብምርካቡ ምዃኑ ተገሊጹ'ሎ። እዞም ኤርትራውያን ናብ ኖርወይ ኣብ ዝኣተውሉ እዋን ካብ መንግስቲ ኤርትራ በደልን ግፍዕን ከም ዝበጽሖም ብምግላጽ ዕቑባ ከም ዝረኸቡ እዩ ተገሊጹ ዘሎ። ብመሰረት እቲ ወጺኡ ዘሎ ሓበሬታ ግን ድሒሮም እቶም በደልን ግፍዕን ብመንግስቲ ኤርትራ ወሪድና ብምባል ዕቑባ ዝረኸቡ ሽዱሽተ ኤርትራውያን ዜጋታት ከም መግለጺ ክፍሊ ኢሚግሬሽን ኖርወይ ደገፍቲ ናይቲ ዝሃደሙሉ ስርዓት ኮይኖም ብምርካቦም እቲ ዘቕረብዎ ናይ ሓሶት ቃል ዜግነቶም ንኽሕደጉን ክስጎጉን ምኽንያት ኮይኑ ኣሎ ኢሉ። ቤት ጽሕፈት ኢሚግሬሽን ኖርወይ ብጠቕላላ ንኣስታት 20 ዝኾኑ ኤርትራውያን ዜግነት ከም ዘሕደገ ዝገለጸ ኮይኑ፣ መብዛሕትኦም ካብዚኦም ድማ ናብ ቦርድ ይግባይ ኢሚግሬሽን ጥርዓን ከም ዘቕረቡ ተገሊጹ። ካብቶም ጉዳዮም ዝተረኣየ ትሽዓተ ሰባት ናይቶም ሽዱሽተ ናይ ምስጓግ ውሳነ ክጸንዕ እንከሎ፣ ናይቶም ሰለስተ ግን እቲ ውሳነ ደው ከም ዝብል ተገይሩ ከም ዘሎ እውን ተገሊጹ ይርከብ። እቲ ቦርድ ኣብ ዝመጽእ ወቕቲ ጽድያ ጉዳይ ናይቶም ዝተረፉ ትሽዓተ ኤርትራውያን ክርኢ ትጽቢት ከም ዝግበር እውን ተሓቢሩ ኣሎ። ክፍሊ ኢሚግሬሽን መንግስቲ ኖርወይ ብ27 ሕዳር 2025 ሕቶ ዕቕብኦም ተቐቢሉ ዜግነት ንዝሃቦም ኤርትራዊ መበቆል ዘለዎም ናብታ ሃገር ብስደት ዝኣተዉ ዜጋታት ኣንጻር እቲ ዘቕረብዎ ሕቶ ዕቕባ ንመንግስቲ ኤርትራ ዘለዎም ደገፍ ንልዕሊ 2 ዓመታት ክምርምር ድሕሪ ምጽናሕ ናይ ኖርወይ ዜግነት ክሕድጎም ይሸባሸብ ከም ዘሎ ገሊጹ ነይሩ እዩ። በዚ ኸኣ ብክፍሊ ኢሚግሬሽን ዝቖመት ሓንቲ ሓሙሽተ ኣባላት ዘለዋ መርማሪት ጉጅለ ኖርወይ ንዝሓለፉ ኣስታት 2 ዓመታት ጉዳይ 135 ዜግነት ኖርወይ ዘለዎም ነቲ በዲልናን ገፊዕናን ዝበልዎ መንግስቲ ኤርትራ ይድግፉ ከም ዘለዉ ዝተገለጸ ኤርትራውያን ክትምርምር ጸኒሓ እያ። ብመሰረት እቲ ወጺኡ ዘሎ ሓበሬታ ድማ እዛ ጉጅለ መርመራኣ ዝጀመረት እቶም ውልቀ ሰባት ኣብ ማሕበራዊ መራኸቢታት ዝጽሕፍዎ ጽሑፋትን ዘርእይዎ ምንቅስቓሳትን መሰረት ብምግባር እዩ። ብመሰረት ውጽኢት እቲ መርመራ ድማ ብጀካ እዞም ሕጂ ዜግነቶም ተሓዲጎም ዘለዉ ካልኦት ካብቶም 135 ሰባት እውን ዝተዋህቦም ዜግነት ክሕደጉ ከም ዝኽእሉ ተመልኪቱ ኣሎ። ኩሎም እዞም መርመራ ዝካየደሎም ዘሎ ሰባት ዜግነት ኖርወይ ተዋሂብዎም ብውሕዱ ንኣስታት 7 ዓመታት ኣብታ ሃገር ክነብሩ ዝጸንሑ እዮም። ቅድሚ 9 ኣዋርሕ ኣብ ዝወጸ ሓበሬታ መንበሪ ፍቓድ 20 ሰባት ክሕደግ እንከሎ ጉዳይ ተወሰኽቲ 30 ሰባት ድማ ይምርመር ከም ዝነበረ ይዝከር። ብመሰረት ሕጊ ሃገረ ኖርወይ ሓደ ሰብ ዕቑባ ንምርካብ ዝሃቦ ሓበሬታ ጌጋ ወይ ሓሶት ምዃኑ እንተተረጋጊጹ ዝተዋህቦ መንበሪ ፍቓድን ዜግነትን ክሕደግ ይኽእል እዩ። መንግስቲ ኖርወይ ከምዚ ዝኣመሰለ ስጉምቲ ክወስድ ድማ እዚ ናይ መጀመርታ እዋን እዩ። ክፍሊ ኢሚግሬሽን ኖርወይ ከም ዝሕብሮ ድማ እዞም ሕጂ ክስጎጉ ተወሲኑሎም ዘሎ ሰባት ናብ ኖርወይ ክኣትዉ እንከለዉ ካብ ግዱድ ሃገራዊ ኣገልግሎት፣ ማእሰርትን ግህሰት ሰብኣዊ መሰላትን ሃዲሞም ምምጽኦም ከም ዝገለጹ፣ ይኹን እምበር ድሒሮም ንመንግስቲ ኤርትራ ደገፍ ከርእዩ ብምጅማሮም እቲ ዘቕረብዎ ጥርዓን ቅኑዕ ሓበሬታ ከም ዘይነበረ ክፍሊ ኢሚግሬሽን ኖርወይ ገሊጹ ኣሎ። መንግስቲ ኖርወይ ንኤርትራውያን ዕላማ ዝገበረ ከምዚ ዓይነት መርመራ ክገብርን ውሳነ ክወስድን ዝተገደደሉ ቀንዲ ምኽንያት ቅድሚ ኣስታት 2 ዓመታት ኣብ ሓንቲ በርገን እትበሃል ከተማ ኣብ መንጎ ደገፍትን ተቓወምትን ኤርትራውያን ዕግርግርን ግጭትን ድሕሪ ምልዓሉ ምዃኑ እዩ ዝሕበር። ብምኽንያት በዓል ኣሸንዳ ኣብ ርእሰ ከተማ ክልል ትግራይ መቐለ ኣብ ስታድዩም ተሓሲቡ ዝነበረ መደብ ብሰንኪ ስግኣታት መጥቃዕቲ ድሮን ተሰሪዙ ምህላዉ ተገሊጹ። ከም ዝፍለጥ በዓል ኣሸንዳ ዓመታዊ ኣብ ከምዚ ቅንያት ኣብታ ከተማ ዝተፈላለየ መደባት ተገይሩ ብኽብ ዝበለ ስነ ስርዓት ዝኽበር ኮይኑ፣ ሎሚ ዓመት ግን ብሰንኪ እቲ ኣብ ምቕራብ ዕለት ናይዚ በዓል ኣብታ ርእሰ ከተማ ኮነ ኣብቲ ክልል ብሓፈሻ ዝረአ ዘሎ ተደጋጋሚ ናይ ድሮን መጥቃዕቲ እቲ ክግበር ተሓሲቡ ዝነበረ ናይ ስታድዩም መደብ ተሰሪዙ ምህላዉ እዩ ተገሊጹ ዝርከብ። ሓላፊ ቤት ጽሕፈት ባህልን ቱሪዝምን ትግራይ ዶሪ ኣስጎዶም ነዚ ጉዳይ ኣመልኪቱ ሂብዎ ኣብ ዘሎ ሓበሬታ፣ ንቐዳም ኣብ ስታድዩም ክካየድ ተሓሲቡ ዝነበረ መደብ ብሰንኪ ቀጻሊ መጥቃዕቲ ሰብ ኣልቦ ነፈርትን ስግኣት ኲናትን ክስርዝዎ ተገዲዶም ምህላዎም እዩ ገሊጹ። ንሱ ወሲኹ ኣብ ከተማ መቐለ ኣብ ልዕሊ ንጹሃን ዜጋታት ዝተፈጸመ መጥቃዕቲ ሰብ ኣልቦ ነፋሪት ታሪኽ ይቕረ ዘይብሎን ክኹነን ዝግብኦን ተግባር እዩ ክብል እውን ወሲኹ ሓቢሩ ኣሎ። ከም ዝፍለጥ ኣብ ዝሓለፈ ቀረባ መዓልታት ኣብ ከተማ መቐለ ብሰንኪ ዝተኻየደ መጥቃዕቲ ድሮን ኣብ ብርክት ዝበሉ ሲቪላውያን ከቢድን ፈኲስን መቑሰልቲ ከስዕብ እንከሎ ኣብ ልዕሊ ንብረት ድማ ዕንወት ኣውሪዱ እዩ። ድሕሪ እዚ ኣብታ ርእሰ ከተማ ዝተፈጸመ መጥቃዕቲ ኸኣ ሰበ ስልጣን ትግራይ ነቲ ብምኽንያት በዓል ኣሸንዳ ኣብ ስታድዩም ክግበር ተሓሲቡ ዝነበረ መደብ ተሰሪዙ ምህላዉ ገሊጾም ዘለዉ። ብደረጃ ኣፍሪቃ ኣብ ውድድራት ቅድድም ኩዕሶ እግሪ ሕጂ እውን ኤርትራ ኣብ ናይ UCI ተርታታት ቀዳማይ ደረጃ ከም ዝሓዘት ተሓቢሩ። UCI ኣብቲ ሃገራት ዘዋህለልኦ ነጥብን ሒዘንኦ ዘለዋ ደረጃን ኣመልኪቱ ኣውፂእዎ ዘሎ ተርታ ብደረጃ ኣፍሪቃ ሕጂ እውን ኤርትራ መሪሕነታ ብምዕቃብ ኣብ ቀዳማይ ደረጃ ክትቅመጥ እንከላ ንኤርትራ ስዒባ ድማ ደቡብ ኣፍሪቃ ካልኣይቲ፣ ኣልጄርያ ሳልሰይቲ ኮይነን ተሰሪዐን ኣለዋ። ንኤርትራ፣ ደቡብ ኣፍሪቃን ኣልጄርያን ተኸቲለን ድማ ካብ ራብዓይ ክሳብ 10ይ ተሰሪዐን ዘለዋ ሃገራት ራብዐይቲ ሞሪሸስ፣ ሓምሸይቲ ሩዋንዳ፣ ሻድሸይቲ ኬንያ፣ ሻውዐይቲ ኢትዮጵያ፣ ሻምነይቲ ካሜሮን፣ ታሽዐይቲ ሞሮኮ፣ 10ይቲ ድማ ቤኒን እየን። ሜክሲኮ ዝመደበሮም ጉጅለታት ዕፀ ፋርስ ኣብ ኣፍሪቃ ኣብ ዝተፈላለያ ሃገራት ሓሓሊፎም ብሕቡእ ናብ ኤውሮጳ ዘሰጋግርዎ ዕፀ ፋርስ ዝሰርሕሉ ላቦራቶሪ ኣስጋእን ኣሰካፍን ብዝኾነ መልክዕ ይርከብ ኣብ ዘለወሉ ግዜ፣ ሕጂ እውን ኣብ ደቡብ ኣፍሪቃ ኣብ ሰሜን እቲ ሃገር ኣብ ሓደ ኣብ ከውሊ ዝርከብ ሕርሻ ክልተ ሜክሲካውያን ኣብ ትሕቲ ቀይዲ ክኣትዉ እንከለዉ፣ እቲ እዞም ናይ ሜክሲኮ ጉጅለታት ዕፀ ፋርስ ሚልዮናት ዶላራት ዝእተውሉ ዓይነት ዕፀ ፋርስ ዝሰርሕሉ ላቦራቶሪ ከም ዝተረኽበ እውን ተገሊጹ። እቲ ኣብ ከባቢ ሓንቲ ሙሲና እትበሃል ንእሽተይ ዓዲ ኣብ ዘሎ ኣብ ክውል ዝበለ ቦታ ዝርከብ ሕርሻ ዝተረኸበ፣ እዞም ሜክሲካውያን ዕፀ ፋርስ ዘፍርዩሉ ዝነበሩ ላቦራቶሪ ኣባላት ጸጥታ ደቡብ ኣፍሪቃ ብለይቲ ድሕሪ ዝገበርዎ ስርሒት እዮም ከቃልዕዎ ክኢሎም። ኣብ ጎኒ እቶም ተታሒዞም ዘለዉ ክልተ ሜክሲካውያን ድማ ክልተ ደቂ ዚምባብዌን ሓደ ወዲ ማላዊ ዝኾነ ዜጋን ተታሒዞም ኣለዉ። ፖሊስ ነቲ ሕጂ ናይ ሜክሲኮ ጉጅለታት ዕፀ ፋርስ ዝተኸልዎ ላቦራቶሪ ረኺብሉ ዘሎ ሕርሻን ኣስታት ክልተ ኣዋርሕ ጠርጢርዎ ክከታተሎ ከም ዝጸንሐ ዝገለጸ ኮይኑ፣ ኣብቲ ብለይቲ ዝገበሮ ስርሒት ድማ ኣስታት 37 ሚልዮን ዶላር ዋጋ ዘለዎ ንብረት ከም ዝሃገረ ክገልጽ እንከሎ፣ ኣብ ጎኒ እውን መጠኑ ዘይገለጾ ጥረ ገንዘብ ከም ዝረኸበ እዩ ሓቢሩ። ኣብ ዝሓለፈ ክልተ ዓመታት ኣብ ደቡብ ኣፍሪቃ ብተደጋጋሚ ኣብ ሕቡእ ቦታታት ናይ ሜክሲኮ ጉጅለታት ዕፀ ፋርስ ዝተኸልዎ ላቦራቶሪ መስርሒ ዕፀ ፋርስ ዝተረኸበ ኮይኑ፣ ኣብ ዝሓለፈ ወርሒ 5 እውን 11 ሰባት ኣብ ትሕቲ ቀይዲ ዝኣተውሉ 6 ሚልዮን ዶላር ዋጋ ዘለዎ ላቦራቶሪ ኣብ ሰሜናዊ ምዕራብ ከተማ ጆሃንስበርግ ኣብ ሓደ ውፅእ ዝበለ ከባቢ ተረኺቡ ነይሩ እዩ። ኣብ ሜክሲኮ ዝመደበሮም ጉጅለታት ዕፀ ፋርስ በቲ ብመንግስቲ ሜክሲኮ ከምኡ ድማ ብኣሜሪካ ኣብ ልዕሊኦም ወሪዱ ዘሎ ጸቕጢ፣ ከምኡውን ናብ ሕቡእ ዕዳጋታት ኤውሮጳ ዕፀ ፋርስ ንኽእትዉ ክቐለሎም ምእንቲ ኣብ ኣፍሪቃ ኣብ ዝተፈላለያ ሃገራት ብሕቡእ ከምዚ ዓይነት ላቦራቶሪ መስሪቶም ዕፀ ፋርስ ክሰርሑ ዝረኣዩ ዘለዉ ኮይኖም፣ ኣብ ዝሓለፉ ቀረባ ዓመታት ድማ ኣብ ከም ኬንያ፣ ናይጄርያ፣ ደቡብ ኣፍሪቃን ካልኦት ሃገራትን ብሕቡእ ኣብ ጫካታት ከምኡ ድማ ኣብ በረኻ እዞም ጉጅለታት ዕፀ ፋርስ ዝተኸልዎ ላቦራቶሪ ክርከብ ተኻኢሉ እዩ። ኣብ ጎኒ ድማ ሚልዮናት ዶላራት ዝዋግኡ መሳርሒታትን ጥረ ገንዘብን እውን ተረኺቡ እዩ። ኣብ ደቡብ ኣፍሪቃ ከዓ ቅድሚ ክልተ ዓመታት 108 ሚልዮን ዶላር ዝዋግኡ ዕፀ ፋርስ ተረኺቡ ዝነበረ ኮይኑ፣ እቲ ዕፀ ፋርስ ዝተሰርሐሉ ላቦራቶሪ እውን ብኣባላት ጸጥታ እታ ሃገር ተረኺቡ ነይሩ እዩ። እዚ ናይ ሜክሲካውያን ጉጅለታት ዕፀ ፋርስ ምንቅስቓስ ኣብ ኣፍሪቃ ከዓ ንብዙሓት ሃገራት ከቢድ ስግኣት የሕዲርለን ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።